መኮንን ሓበሬታን ጎስጓስን ሚኒስትሪ ምክልኻል ጨንፈር ባህልን ስነ ጥበብን ነቶም ኣብ ቅብኣን ቅርጻን ዝነጥፉ ኣባላቶም ዘገልግል ቤት ዕዮ ኣለዎም። እቲ ቤት ብጽምዋ ዝተዋሕጠ ክፍሊ ክንሱ፣ ግን ከኣ ቤት ወግዒ እዩ። ኣብ ሓደ ኩርናዕ ተጸፍጺፎም ዝርከቡ ቅርጻታት ንሕሉፍ ዘኪሮም ንኽተስተንትን እዮም ዝድርኹኻ። ክትርእን ክትሰምዕን ክልተ ክውንነታት እዮም። ክትርኢ እሞ ኣብኡ ብኣካል ክትህሉ ኩሉ ክፍለጠካ። ኣብዞም ቅርጽታት ድማ ትርኢ እሞ ግን በዒንትኻ ኣይኮንካን ብውሽጥኻ። ትሰምዖም እሞ ገናይ ብእዝንኻን ብልብኻ ደኣ። ተዕልሎም እሞ ትቐስም፣ ይብርሃካ፣ ትዘናጋዕ፣ ተሰላስል። እዞም ቅርጽታት ነቲ ጥበባዊ ሃዋሁ ጥራይ ኣይኮኑን ዝገልጹ፣ ብዓቢኡ ብዛዕባ ህይወቶም እዮም ዘንጸባርቑ። ልክዕ እዩ፣ ብተራ ዓይኒ ክረኣዩ እንከለዉ ቅርጻ እዮም። ካብቲ ብደመ ነፍሲ ዝንቀሳቐስ ፍጡር ግን ዝፈልዮም የለን። የስተንፍሱ፣ ይነብሩ፣ ይንቀሳቐሱ፣ የዕልሉ፣ የውርሱን እዮም። እዞም ቅርጻ ብሓፈሻ ብዛዕባ ገድሊ፣ ናፍቖት፣ ሓልዮት፣ ባህልን ባህርን እዮም ዘንጸባርቑ። ኣብዞም ቅርጻ ብርግጽ ድምጺ ኣሎ፣ ወኒ ኣሎ። ብብዙሕ ሃለኽለኽ ሰብነቱ ብርሃጽ ዝተሓጽበ ሰብ ካብዚ ተዳልዩ ዘሎ ቅርጻ ተዓዚብካ ድኻሙ ክትግንዘብ ኣይትጽገምን። ኣብዚ ቅርጻ ብፍቕሪ ሃገሩ ዝተቓጸለ ሰብ ከም ዘሎ እውን ርኢኻ ክትምስክር ትግደድ። ካብቲ ኢዱ ንላዕሊ ሓፍ ዘበለ እውን ትምኒት ዓወት ይንበብ። በጃ እናኾነ ዝተመነዮ ሓቀኛ ናይ ሓፋሽ ዓወት። ናይዚ ተጋዳላይ መንቀርቀር እውን ረስና ይፍለጠካ እዩ። እዛ ጓል ኣነጻጺራቶ ዘላ ዕላማ እውን ብንጹር ይረአ እዩ ኣብዚ ቅርጻ። እዞም ተጋደልቲ እውን ኪንዮ ቀይሒ ጽልሞም፣ ፍሽኽትኦም፣ ሸጥ ዝበለ ዕጥቆም፣ ነቲ ኣብ ነብሶም ዝጠበቐ ዝምስል ኣከዳድንኦም፣ ኣፍሮ ጸጉሪ ርእሶም፣ ጭርቃኖም ተዓዚብካ ጅግንነቶም ክትምስክረሎም ኣይትጽገምን። ናይዞም ቀሺ ምህለላ እውን ይስማዕ እዩ ኣብዚ ቅርጻ። እዛ ተጋዳሊት እውን ድኻማ ብድሙቕ ፍሽኽታ ሸፊና ትቃለስ ከም ዘላ ብንጹር እዩ ዝረአ። እዞም ተጠማጢሞም ዘለዉ ሰባት ምሕላኽ ኣእጋሮም ምስ ነድሪ ሓይሎም ተዓዚብካ መኖም ከም ዝስዕር ክትግምት ትኽእል። እዞም ቅርጻ ነቲ ኣብ ሓንጎልና ነብግሶ እንታይ ስለምንታይ ዝብሉ ሕቶታት ዝኸውን እውን መልሲ ኣለዎም። ነዚ ቆልዓ ከየዕለልካ ብትዕዝብቲ ጥራይ ቃንዛ ውሽጡ ክስወጠካ ግድን እዩ። ብጸረርታ ዝረሓሳ መታልሑ ምስተን ካብ ኣዒንቱ ተዓኹሊለን ናብ መሬት ክወድቃ ዝደለያ ዝመስላ ንብዓቱ ጥራይ ምዕዛብ ብዛዕባ ኩነታቱ ትፈልጥ። ካብቶም ዝድብሉ ወኒ፣ ካብቶም ዝጎዩ ዘለዉ ድማ ናህሪ ክትዕዘብ ይከኣል እዩ። ናህሪ ጉይኦምን ክበጽሕዎ ዝደልዩ ዕላማን ምስ ሓይሎምን ቅልጣፈኦምን ብንጹር ይረአ እዩ ኣብዚ ቅርጻ። ኮታ ኩሎም እዞም ቅርጻታት ኣብ ምሉእ ምንቅስቓሶም ዝረአ ምስሊ ንጹር ካብ ምዃኑ ዝተላዕለ ኣከዳድንኦም፣ መልክዖም፣ ስርሖም፣ ጠባዮም፣ ቅርጾም፣ ኣቃውምኦም፣ ስምዒቶም ከም ተስተማቕርን ውዕሎኦምን ታሪኾምን ከም ትወርስ እዮም ዝገብሩኻ። እዚ ስራሕ ማዕረ ክንደይ ጻዕሪ ከም ዝፈሶ ካብዚ ቀሪቡ ዘሎ ቅርጻ ርኢኻ ክተንብብ ኣይትጽገምን። እዞም ቅርጻ ተግባሮም፣ ንግግሮም፣ ስምዒቶም ብኢድን ሓሳባትን ሰራሕቶም እዩ ክውን ኮይኑ። እዞም ቅርጻታት ምስ ስምዒቶም ኣይኮኑን ተወሊዶም። ንስምዒታቶም ኩሉ እዞም ስነ ጥበበኛታት እዮም ፈጢሮሞም። እዞም ስነ ጥበበኛታት በዞም ህያው ዝመስሉ ስራሓቶም ኣቢሎም ኪኖ ምስሎም ዝውንጨፍ መልእኽቲ ከመሓላልፉ እዮም ዝጽዕሩ። እቲ ንሰርሖ ዘለና ከዓ ንቅርፃ ኮይኑ፣ እዚ ጭቃ መጀመርታ ንነፍዮ፣ ድሓር ሽዑ ኢልና ናብ ስራሕ ነቕርቦ ማለት እዩ። ሕጂ ነዛ ስራሕ እዚኣ እንደ ዝሰርሕ ዘሎ ክትሰርሕ ከለኻ እተን ጭቃ ብምልአን ኣብዚኣ ተንፅፈን ማለት እዩ። ሽዑ ስኬል ተውፅእ፣ ስኬል ምፃፀር ማለት እዩ። ከምዚ ነታ ስእሊ ክትፅእ ስኬል ኣውፂኻ ሽዑ እታ ቅርፃኻ ትሰርሕ ማለት እዩ። በቃ እቲ ውዱእ መልክዓ ንክትሕዝ በቃ ከምዚ ስርኢት እንዳደየብካ ኢኻ ትመፅእ ነቲ ቅርፃ ማለት እዩ። በቲ ዓቐን ናታ። ሽዑ ፊኒሽንግ ገለ ካብ ተኸሪእካ። ሓደ ምስ ቋንቋ ልቡ ዝተጠማጠመ ቀራጻይ፣ ካብ ኣመራርጻ ስእሊ ጀሚሩ ዘሎ ኩሉ ስምዒታት ገና ኣብ ደረቕ ስእሊ እንከላ'ዩ ዘንብቦ። ምጽዋግ፣ ሰሓቕ፣ ፍሽኽታ፣ ሞራል ኣብቲ ስእሊ እንተንቢቡ፣ ነዞም ኩሎም ስምዒታት ኣብቲ ቅርጻ ከም ዝንበቡ ገይሩ ክሰርሖም ኣለዎ። ኣብዚዩ ድማ ሞያዊ ውሕልንኡ፣ ጫፍ ስምዒት ናይ ምንባብ ክእለቱ፣ ዓቕሉ፣ ጻዕሩ ዝረአ። መጀመርታ ሃመይ ጌርና ሃም ነዳልዎ ርእየካ ጸኒሐ። ሽዑ ኣብ ላስት ፊኒሽን እዚኣ ሕጂ ንካስ ዝተዳለወት ማለት እያ ዝተወደአት። ክንሰርሖ ከለና ብስኬል እዩ። ሕጂ ካብዚኣ ተወኪሰ፣ ኣብዚ ስእሊ ተወኪሰ እየ ሰሪሐ። ሽዑ ብስኬል ጌርና፣ ስኬል ተጌርካ ኣለኻ ልክዕ ዓቐን ናይታ ስእሊ ኣብኣ ከላ ኮፒ ትኸውን። እቲ ንጥቀመሉ ገለ መሳርሒታት ከኣ እዚ ኣብ ገዛና ገለ ሕጂ ካራ ንጥቀመሉ፣ እዚ ካራ ሓቂ ከለና ከኣ እዚ መሕከኪ ገለ ንጥቀመሉ እዚ እዚ ጣውላ ገለ ከኣ ጸሪብና ገለ ዝሰራሕናዮ ባዕልና እዩ። እዚ ቱሉስ ገለ ከኣ ኣለዎ ሓጺን ኣጋጣሚ እዚአን ገለ ጸሪብና ባዕልና ንሰርሕ። ጣውላ ገለ ከመይ ክኸውን ዘለዎ? እቲ ጣውላ ሕጂ ለሚጽ በሊ ሕጂ ከና ለሚጽ ኮልና እዚ መልመጽ ገለ ሕግዘና ማለት እዩ። እዚ ዲቴይል ገለ ክወጽእ ከሎ ክትሓከሉ በዚ በሊ እዚ ከኣ ለሚጽ ማለት እዩ። መጀመርታ እዛ ቅርጻ እዚኣ ፋልማይ እንዲ ዝሰርሓ ዘለኹ በዞም ዓበይቲ ኣርቲስት ኣብዚ ገዛና ዘለዉ ሳለኦም ኣብዚ ደረጃ በጺሐ። ሕጂ ክንሰርሕ ኮልና መጀመርታ ከምዚ ፍላት ተኣሽሙያ ነይራ። ሽዑ ጭቃ እንዳወሰካ ኢኻ እንዳወጸት ትመጽእ። ጭቃ እንዳወሰካ ገለ ሽዑ በቲ ዓቐን ናይዛ ስኬል ገለ እንዳረኣኻ ሽዑ ልክዕ እንዳወጸ ከምዚ ናይ 3D እንዳሃደ ማለት እንዳወሰካ ጭቃ ኢኻ ትኸይድ። ሕጂ እዛ ስራሕ በቃ ተወዲኣ። ሕጂ ካስት ክንገብራ ኢና። ካስት ክትገብር ከለኻ ክትሪኣ። እዞም ስነ ጥበበኛታት ቅድሚ ናብ ዝቕጽል መድረኽ ናይ ስርሖም ምስጋሮም፣ ንስርሖም ባዕሎም እዮም ዘዕልልዎም። ስምዒቶም፣ መልእኽቶም ብዝግባእ እንተዘይተንጸባሪቑ፣ ንሶምን ስርሓቶምን ብማዕረ ክሳብ ዝዓግቡ ዝውሰኽ ጭቃ ወሲኾም፣ ዝዕረ ፍረ ገጽ ኣዐርዮም ክሳብ ዝዓግቡ እዮም ዝጽበዩ። እቲ ስራሕ ተወዲኣ እንድያ ርኢኻያ እታ ቅርጻ ምሽ? እታ ቅርጻ ሕጂ ናብ ምንታይ ኢኻ ሞልድ ክትገብራ? ሞልድ ማለት ካብ ኔጋቲቭ ናብ ፖዘቲቭ ምቕያር ማለት እዩ። ሕጂ ንሕና ብጭቃ ኢና ነዳልዎ ነቲ ቅርጻ ማለት እዩ። ሕጂ እዚ ኣርቲስት እዚ ርኢኻ ኣለኻ ብጭቃ ኣዳልይዎ ኣሎ። ናብ ምንታይ እዩ ሞልድ ክገብራ? ናብ ጆሶ እዩ። ስለምንታይ ብሮንዞ ይኸውን ማርሞ ይኸውን ዝተፈላለየ ስለ ዘሎ ንሕና ዘለና ማተርያል ኣብዚ ግን ጆሶ እዩ። ከም ትሪኦ ዘለኻ ጆሶ ይብጽብጽ ኣሎ። ኔጋቲቭ ንገብራ ማለት እዩ። እዚ ዝገብርዎ ዘለዉ እዚ ከኣ ባይንድ መግበሪ እቲ ንምቑጣብ ነቲ ጆሶ ካልኣይ ከኣ ፋሕ ንኸይብል ንዓ ከፍስሱላ እዮም ሕጂ። እሳ ምስ ፈሰሰት ብምልእታ ምስ ነቐጸት ተፋሒራ ክትወጽእ እያ እታ ጭቃ። ሽዑ ኔጋቲቭ ቅርጺ ሒዛ ኣላ ማለት እዩ። ነታ ኔጋቲቭ ከኣ መሊስካ ናብ ምንታይ ትቕይራ? ናብ ጆሶ ዲኻ፣ ናብ ብሮንዞ ዲኻ፣ ናብ ድሌትካ ኢኻ ትቕይሮ። ናብ ወርቂ ክትቅይሮ ትኽእል ኢኻ። ንሕና ዘለና ግን ከም ዝበልኩኻ ስለ ዝኾነ ንዓኣ ከኣ መሊስካ መሊእኻ ናብ ሞልድ ምስ ኮነት እታ ፖዚቲቭ እታ ጭቃ ዝረኣኻያ ስኒ ጆሶ ኮይና ትሪኣ ኣለኻ ማለት እዩ። እቲ ፕሮሰስ ደሓን ክትሪኦ ኢኻ ሕጂ እናገበርዎ ከለዉ ክርእየካ እየ። ካልእ እቲ ስራሕ እሱ እዩ ዝሰርሖ እቲ ቅርጻ። መወዳእታ ግን ኣብቲ ናይ ካስቲንግ ስራሕ ግን ምትሕግጋዝ ኣሎ። እቲ ሓደ ይብጽብጽ፣ እቲ ሓደ የፍስስ፣ እቲ ሓደ የንቅጽ፣ እቲ ሓደ ይፍሕር ከም ስለ ዝኾነ ተሓጋጊዝካ ከም ዝስራሕ እዩ ትገልጽ ማለት እዩ። እታ ስእሊ ካብ ቅያ 18 ኮማንዶ ካብ ናይ ሰሎሙን ድራር ካቨር ዝተሰኣለት እያ። ተጋዳላይ ካላሽን ሒዙ ከሎ ልክዕ ኣምፂዋ ዘሎ። ሶ ናቱ ብርትዐ እዩ ዝገልፅ። እዚኣ ካሲን እያ ትተርፋ ዘሎ፣ ይብፅብፅ ኣሎ፣ ትሪኦ ኣለኻ፣ ኣባፃብፃ ናይ ካሲን እዚ እዩ። ሕጂ እሱ ይብፅብፅ። ጀሶ እዩ ተጠቒሙ ዘሎ፣ ጂፕሲን፣ ፍልይ ዝበለ ጀሶ እዩ፣ ናይ ግብፂ። ቀልጢፉ ናይ ምድራቕ ባህሪ ስለ ዘለዎ፣ ፃዕዳ እዩ ከዓኒ፣ ንዓና ሓጋዚ ይኸውን ማለት እዩ እዚ። ሕጂ እዚ ዝሃርሞ ዘሎ ትሪኦ ኣለኻ፣ ሓደ ዓይነት ኣባፃብፃ ንክኸውን ፅቡቅ ገይሩ ይብፅብፆ ኣሎ። ሕጂ ካልኦት ከዓ ከፍስሱሉ እዮም። ክትፈስስ ኮላ ክትሪኣ ኢኻ፣ ምሕታም ማለት እዩ፣ ካልእ ኣይኮነን። ሕጂ የፍስሱላ እዮም ዘለዉ፣ ትሪኦ ኣለኻ። ብምልእታ እያ ትፈስሳ ዘላ፣ ክትሕተም እያ። ከም ዘለዎ ካሲን ማለት እኳ ነታ ዘላ፣ ነታ ዝወቐርካያ፣ ነታ ዝጠወቕካያ፣ ነታ ዘዕሞቕካያ ከም ዘላታ ናብ ኔጋቲቭ ምቕያር ማለት እዩ። እንድሕር ኣብኡ ተደይበለ ወይ ጀሶ ተበላሽካ ኣሎ ወይ ካልእ ፕሮሰስ ኣለዎ ማለት እዩ እምበሪ ልክዕ ከም ዘላታ እያ ክትወፅእ። ኔጋቲቭ ተቐይራ ክትወፅእ እያ። ሕጂ ትጽበያ እታ ጀሶ ቁሩብ ሕፍስ ትብል፣ ናይ ምድራዕ ባህሪ የርኢ። ሽዑ መመሪጽካ ትሃርም ትኽእል ማለት እዩ፣ ሕፍስ ስለ ዝበለ። ኩላ ምስ መላእናያ፣ ወዲእና ምስ ሓተምናያ፣ ሰዓት፣ ሰዓትን ፈረቓን የድልያ ንምንቃጽ ማለት እዩ። ባዕሉ እዩ ዝነቅጽ ዝስሕቦ። እዚ ዝገብሮ ዘሎ ሪኢኻ፣ ብዘይ ዕፍራ ወረር ኢሉ ከም ዝሕዝ ሌየርስ ይፈጥር ኣሎ። ቀጸላታት። እታ ቀዳመይቲ ዝሃረማ ረቀቐ። ኩላ ክሓትማ እዩ። ተለዊጡ ኣሎ። ቁሩብ እዚ ናይ ኢዱ በሪኽ ስለ ዝኾነ ኢዱ ገለ ይረኣየካ ኣሎ። እሱ እውን ክሽፈን እዩ። ሕጂ ኣሸፋፍና ግን እቲ ርእሱ ክንድዚ ምብራኽ ኣይትገብሮን ኢኻ። ንደሓር ክትሰብር ከለኻ ከየሸግረካ። ከ2 ሴንቲሜተር እንድሕር ወፂኻ፣ ኣብዚኣ ኸዓ 2 ሴንቲሜተር ኢኻ ትወፅእ። ከምዚ እንዳበለ ይኸይድ ማለት እዩ። እዛ ኣብዚ ውሽጢ እዚኣ ዝነበረት ልክዕ ከምታ ዝሓለፈት ዝረኣኹማ ናይ ዓወት ጭቃ እያ ነይራ። እታ ጭቃ ልክዕ ብወርሒ ግዜ ቀስ ኢልካ እንዳሰራሕካ ማለት እዩ። እቲ ቅርፅታት ብግቡእ እናውፅኻ ዝበዝሐ ድኻም ሽዑ እዩ ዘሎ ማለት እዩ። እቲ ብጭቃ ከሎ ክሰርሕ ከሎ እዩ። እቲ ብጭቃ ልክዕ እቲ ቅርጽታት ከምዚ ትሪእዎ ኣለኹም ምስ ኣውጻኻዮ እቲ ክልከ ከሎ ማለት እዩ። እቲ ጆሶ ናብዚ ዓይነት መስርሕ እዚ ይመስል ማለት እዩ። ምስ ተገምጠለ ማለት እዩ። እቲ ጆሶ ተኻዕዩ ይነቅጽ። ምስ ነቐጸ ኸኣ ናብ ኔጌቲቭ ይቕየር። እቲ ናይ ኔጌቲቭ ምስሊ ኸኣ እዚ ይመስል ማለት እዩ። ሕጂ ግሮሶ እየ ክለኸ። እቲ ግሮሶ ንምንታይ ክትለኸ ኣለኻ ድሕሪ ኢልካኒ ኸኣ፣ ጆሶ ምስ ክተፍስሰሉ ከለኻ፣ እዚ ጆሶ እዩ ንባዕሉ። ካልኣይ ሰዓት ጆሶ ከተልግበሉ ከለኻ፣ ናይ ምልግጋብ ባህሪ ስለ ዘለዎ፣ ግሮሶ ተጌርካሉ ግን ናይ ምፍታት ባህሪ ኣለዎ። ተፈንቂሉ ክወጽእ። እዛ ስራሕ እዚኣ ሕጂ ድሕሪ ጆሶ ምስ ኣፍሰስኩላ፣ እታ ሓቀኛ ቅርጺ ማለት እዩ። እታ ፖዚቲቭ ትብል፣ ንሳ ምስ ወጸት፣ እታ እዚኣ ወዲኣ ኣላ ማለት እዩ። ከምታ ልክዕ ብቅርጻ ማለት ናብ ከመይ ዓይነት መስርሕ ሕጂ ዝኸይድ ኣሎ። ልክዕ ከኣ ንሳ እያ። ማለት ብኹሉ ነገር ተዘይኮነ፣ ብጻዕሪ ግን ልክዕ ናብ ከምዚ ዓይነት ቅርጺ፣ ኣብታ ናይ መጀመርታ ብጭቃ ዝነበረታ፣ ናብ ከማ ክቕይራ ክኽእል ኣለኒ። ማለት ጆሶ ምስ ገበርካሉ ኣብ ገለ ገለ ንዓካ ከይተረድኣካ ወይ ገለ ናይ ዕንኳር ምልክታት ትገብር እዩ። ብዙሕ ብድሆታት ኣሎ ኣብቲ መስርሕ ክትከይድ ከለኻ። ነዚ ኩሉ ግን ምስ ቀየርካዮ ናብቲ ፖዚቲቭ ዝበሃል፣ ፖዚቲቭ ምስ ቀየርካዮ፣ እቲ ዘሎ፣ እቲ ዝኾነ ነቓዕ ድዩ ገለ ድዩ፣ ጆሶ እንዳገበርካ፣ ነቲ ዓንኬር ዘሎ ድዩ ወይ ብውሽጢ ነዃል ጌር ዘሎ ድዩ፣ ግድን ንዕኡ እንዳጸረግካ ናብቲ ናይ ፖዚቲቭ ትኸይድ ማለት እዩ። ኩሉ ጻዕርስ ብጻዕሪ ዝሓትት ማለት እዩ። እዚኣ ኸኣ ናይ ሓንቲ ራሻይዳ ጓል ኮይና፣ ሞልድ ኮይናስ ኔጌቲቭ ተቐይራ ኣላ። እታ ስእሊ ብኣ ግበረሉ። እታ ስእሊ ፖዚቲቭ እያ፣ ትሪኣ ኣለኻ? እታ ስእሊ ፖዚቲቭ፣ እታ ስራሕ ኸኣ ኔጌቲቭ። ጸጋማይ ኢዳ ንሪኦ ኣለና ኣብቲ ስእሊ ናይ ብሓቂ። ኣብቲ ኔጌቲቭ ግን የማናይ ኢዳ እዩ ዝቕየር። ከምዚ ልክዕ ኣብ መስትያት ትሪኦ ዘለኻ ከምኡ ይቕየር። ምስ ተመልአ ገይን እዚ ከኣ ናብ ፖዚቲቭ ይቕየር ማለት እዩ። ሕጂ እዚኣ ውጽኢቲ ከምቲኣ ክትከውን እያ። ግሮሶ ለኺኻ ናብ ሞልድ ምቕያር ጥራሕ ተሪፋ ዘሎ ልክዕ ከምዚኣ። ሕጂ ከምዚ ክትዕዘብዎ ዝጸናሕኩም፣ እታ ኔጌቲቭ ምስ ኣውጻእናያ፣ ጀሶ መሊእና፣ እዚኣ ኸኣ ፖዚቲቭ ወጺኣ ኣላ ማለት እዩ። ሕጂ ኣብዚ ፖዚቲቭ ምስ ኣውጻእኻ፣ ነቲ ዝገበርካዮ ግሮሶ ድዩ ካልእ ነገራት ነዚ ንኽወጽእ ተጸራሪ ማለት እዩ። ኣጸራሪኻ ሙሉእ ኣብዚ፣ ገና ሕጂ እውን እዚኣ ገና ተወዲኡ ማለት ኣይኮነን። ምፍሕፋሕ፣ ምጽራይ፣ ሓደ ሓደ ነገራት ምእራም ዘድልዮ እንተ ደኣ ኮይኑ፣ ኣራሪምና ምስ ወዳእና፣ ናብ ሕብሪ ምልካይ ኢና ክንከይድ። ሕጂ ከምኡ እንዳበለ እቲ ቅርጻ ከምዚ ትርእይዎ ዘለኹም እንዳበለ፣ እንዳቀጸለ፣ እንዳቀጸለ፣ ስጋዕ ናይ መወዳእታ መልክዑ እንታይ ከም ዝመስል ክትዕዘብዎ ኢኹም ማለት እዩ። ስራሕ፣ ብካሜራ ናይ እንዳ ዜና እያ እታ ስእሊ፣ ካብ እንዳ ዜና ኣምፂኤያ፣ ብጭቃ ገይረ፣ ካስት ገይረያ፣ ሕጂ ብጆሶ ገይረ፣ ሕጂ ንፊኒሽን ትዳሎ ኣላ ማለት እዩ። በዚ ቴላ ገይረ ክፍሕፍሖ እየ፣ ከልምፆ ማለት እዩ። እዚ ትቁናኖ በዚ ክስታይ ገይረ ከውፅኦ እየ። በዚ ብራሽ ገይረ ከዓ እንዳነገፍኩ ከብል እየ። ደድንነ ኮሎ ደዘበለኒ ከዓ ንዓ እንዳበዐጥኩ ከተዓራሪ እየ። ሕጂ ኢድ ከተዓራሪ ፀኒሐ፣ እዚአን ሃለይ እናቐፀና ኣሎ። ብድሕሪ ነዚ ክፍሕፍሖ እየ፣ ከም ብሓድሽ ኣፃፊፈ ሕብሪ ክለኽዮ እየ። ኩሉ ጆሶ እዩ። ኩሉ እንተቢልናዮ ጆሶ እዩ ኩሉ ነገሩ። እዚ ኸዓ እንታይ እዩ? እቲ ቅርጻ ወይ ከዓ እቲ ኣነ ዝሓስቦ ዓይነት ቅርጻ፣ ዝሓስቦ ኩሉ ነገር ብሓደ ነገር ክውዳእ ኣለዎ ዝብል ኣረኣእያ ኣለኒ ናተይ ማለት እዩ። ስለ ዝኾነ ከዓ ባክግራውንዱ ዋላ ንሳ ሓደ ዓይነት ኣረኣእያ ክህልዋ ኣለዎ ወይ ከዓ ሓደ ዓይነት መግለጺ ክህልዎ ኣለዎ እቲ ናይቲ ማተርያል ማለት እዩ። ስለ ከምኡ ከዓ ኣነ፣ ኩሉ ዋላ ባክግራውንዱ ብጆሶ እየ ገይረዮ ማለት እዩ። እዚ ዓይነት ኣሰራርሓ ከዓ ንሕና ብጆሶ ንጥቀመሉ ኣለና እምበር እቶም ማርብል ዝጥቀሙ እውን እሱ እዩ እቲ ቅዲ ዝኸውን ዘሎ ማለት እዩ። ስለዚ እታ ኣሰራርሓይ ኣነ ውፅእ ዝበለ ረሊፍ እየ ዝዕግበኒ፣ ብኡ መጠን ከዓ እዚኣ ውፅእ ዝበለት ገይረ ሰሪሐያ ማለት እዩ። ኣብዚታት ሰሪሐዮ ዘለኹ እንተሪእናዮ ኮይንና ዳርጋ ናብቲ ባክግራውንድ ዝቐረበ ዓይነት ኣሰራርሓ ኣሎ። ዋላ ካብኡ ናብኡ እቲ ፍልልይ ክንሪኦ ከለና ኣብዚ ናይ ሰለፋ፣ ኣብዚ ናይ እግራ፣ ኣብዚ ናይ ብረት ክንሪኦ ከለና ግን፣ ኣብዚ ትሪኦ ኣለኻ ኩሉ ውፅእ ዝበለ እዩ። ናብቲ መንደቕ ዝለገበ ወይ ከዓ ናብቲ ባክግራውንድ ዝለገበ ነገር የብሉን። ኣብዚ ክንሪኦ ከለና ግን እቲ ዋላ ቁሩብ ዋላ እውን ውፅእ ኢሉ ክኸውን ይኽእል እንድዩ እቲ ዓቐን፣ ግን ናብቲ ኖርማል ረሊፍ ዓይነት እዩ ዘሎ ኣብዚ። ኣብዚ ክንሪኦ ከለና ግን 3D ወፂኡ ኣሎ ማለት ኩሉ ኣካላታ ከም ዝረአ ኮይኑ ኣሎ ማለት እዩ። ስለዚ፣ ብሓፂሩ ገለ ብቕዓት ከርኢ እየ ፈቲነ፣ ንዓይ ዘዕግበኒ ብቕዓት ከርኢ እየ ፈቲነ። ንሱ ከዓ እንታይ እዩ? ኣብቲ ረሊፍ ዝበሃል ነገር ከርኢ ፈቲነ ኣለኹ። ብኡ መጠን ከዓ ኣብቲ ካብ ረሊፍ ከዓ ውፅእ ዝኢሉ 3D ንኽልቲኡ ዘወሃህድ ዓይነት ስራሕ፣ ከርኢ እየ ፈቲነ ማለት እዩ ብናተይ ኣረኣእያ። ኣባል መኮንን ሓበሬታን ጎስጓስን ሚኒስትሪ ምክልኻል ከም ኣርቲስት ኮይኑ ከዓ ነጥፍ። ሕጂ እዚኣ፣ መቐጸልታ ናይዚ ክንሪኣ ዝጸናሕና ማለት እዩ። እቲ ኣጀማምራና ኩሉ ሓደ እዩ። መጀመርያ እዚኣ ትሪኣ ዘለኻ ኣነ ሕጂ ስኬች ጌርና ብጭቃ ብዒጥና ኩሉ ጌርና መወዳእታ ኣብዚኣ በጺሕና ኣለና ማለት እዩ። ሕጂ ኣነ ካብዚአን ዝገበርኩለን እታ ፍሬም ሰሪሐላ፣ ካልእ ከዓ ባክግራውንድ ከዓ ለክ ኣለኹ ማለት እዩ። ሕጂ እዚ ባክግራውንድ ንረኽዮ ዘለና፣ ንሕና ንጥቀመሉ ኣክለሪክ ኢና ንጥቀም ዘለና። ኦይል ከለር እውን ክትጥቀም ትኽእል ኢኻ ማለት እዩ። ሕጂ ባክግራውንድ ለክ ኣለኹ። ጸኒሐ ከዓ ምስኡ ዝተሓሓዝ ገይረ ነዚ፣ ክወፃለይ መታን ካልእ ሕብሪ ይለኽዮ ማለት እዩ። ካልእ ኸ እንታይ፣ ካብተን ናይ ካልኦት ፍልይ ዝበለት ዝተጠቀምኩላ፣ እዚአን ኮንጎ ማለት እዩ፣ ሓቀኛ ኮንጎ እየን፣ ሪል እየን። ሕጂ፣ እቲ ኮንጎ ቁርብተይ የሸግረካ እንድዩ፣ እዚአን እየን ነይረን መጀመርያ ማለት እዩ። ሰሪሐየን ነይረ። ግን ከምዚኣ ዘላ፣ ኣብዚኣ ስእሊ ዋላ ንሪኣ ዘለና፣ ንኸምዚኣ ቀኒና ስለ ዘላ፣ እዚኣ ሕጂ ብዙሕ ግዜ ከምዚ ኢላ ዋላ ክትለግበለይ በይና ስለ ዘይከኣለት፣ ከም ካልኣይ ኣማራጺ ኢለ፣ ናይ ብሓቂ ኮንጎ ማለት እዩ ኣምጺኤ፣ ልክዕ ከምኡ ዝመስል፣ እዚ ኩሉ ዝተለሓሓመ ገይረ እውን ከም ህያው ገይረ ሰሪሐያ ኣለኹ። ይግበር እዩ ወላ ሓንቲ ኣብ ኣርት። እዚ እውን ጥበብ እዩ፣ ኮላጅ ጌርናዮ ኣለና ማለት እዩ። ሕጂ እዚኤን ከዓ ልክዕ ምስዚኤን ሕብሪ ልክዕ ናተን ሕብሪ እምበር በይነን ፍሉይ ኣይኮነን ማለት እዩ። ልክዕ እዚኤን ኩለን ምስዚኤን ሕብሪ ብሓደ ክንለኽየን ኢና ማለት እዩ። ንዐን እውን ሃይላይት ክንገብረለን ኢና ማለት እዩ። ሕጂ እዚኣ ቅርጻ ናይ ኣቦ ወልደኣብ ወልደማርያም ቅርጻ ብመጀመርያ ብጭቃ ሰሪሐዮ፣ ሽዑ ካስት ኮይኑ ከምቲ ፕሮሰስ ዝረኣኹሞ። ሕጂ ኣብ ምንታይ ደረጃ ኣላ? ካስት ኮይና ኣብ ሕብሪ ፓቲነ ትገብር ኣለኹ ማለት እዩ። ዝጥቀመሉ ማቴርያል ድማ ኣክሬሊክ እዩ። በዚ ኣክሬሊክ ገይረ መጀመርያ ፕራይም እገብር ኣለኹ ማለት እዩ። እዚ ብግቡእ ኩሉ ቦታ ፕራይም ምስ ገበርኩ፣ መወዳእታ ከም ፓቲኔሽን ስፕሬይ ይጥቀም ማለት እዩ። ስፕሬይ ሻይን ክገብርን ናይ ብሮንዞ ምስሊ ቅርፂ ክህበለይ መወዳእታ ሳይታ ፕሮሰስ ንሪኣ ማለት እዩ። እዛ ስራሐይ ከዓ ኣርእስታ፣ ቀንዲ ርእስታ ከይነዘኽትሞ እያ። ከይነዘኽትሞ ቅድሚ ሕጂ ብሚካኤል ኣዶናይ ተሳኢላ ብቕብኣ ማለት እዩ። ኣነ ኸዓ ገለ ለውጢ ተኾነ ኢለ ብረሊፍ ሓሲበያ ማለት እዩ። ኣብተን በረኽቲ በረኽቲ ከምዚኣ ጌርና ትንክፍ ትንክፍ ኢና ነብለን። ልክዕ ባዕለን ከዓ ክወፃ እየን እተን ላይት ማለት እዩ። ዲራየን እዚአን እዘን ዝሃረምናየን ብሙሉአን ይወፃ ኣለዋ። እዚ ሕጂ ናይ ኣፃብዕቲ ኩርናዕ እዩ። ላይት ክረኽቦ ከሎ ከምዚ ብርሃን ክበና እዩ ማለት እዩ። እቲ ውሽጢ ዓሚቕ ግን ኣይህበናን እዩ። ንኣብነት ከምዚ ውሽጢ ዓሚቕ ዘሎ እዚ ብምሉኡ ጸልማት ዳርክ ቦታ እዩ። እዚ ኸዓ ላይት ቦታ እዩ። እዚኣ ኩርናዕ ዘላ ምስዚኣ ውሽጢ ዘላ ሓደ ኣይትመጽን እያ። እዚአን ብኸምኡ ሕጂ ላይት ትህረማ ኣለዋ ማለት እዩ። እዚ ሕጂ ሓፈሻዊ እቲ ፊኒሽን ማለት እዩ። ኣብ መወዳእታ ኸዓ ዝመስል ማለት እዩ። ብድሕሪ እዚ ኸዓ ናብዚ ክመጽእ እዩ ማለት እዩ። ናብ ናይ ግርማይ ስራሕ ኣላ፣ ኣብኡ ክትርእይዋ ኢኹም እታ ላስት ፊኒሽን ማለት እዩ። እዚኣ ሕጂ ገና ኣይተወደአትን ማለት እዩ። ሃይላይት ተለኺዋ ብድሕሪ እዚ ናብ ናይ ግርማይ ምስ ረኣኹማ ከምኣ ክትከውን እያ ማለት እዩ። የቐንየለይ። ብምሉእ ፕሮሰስ ሓሊፉ፣ ብጆሶ ተወዲኡ፣ ካብ ጭቃ ናብ ጆሶ ሓሊፉ ንምርኢት ትበቅዕ ስእሊ እዚኣ ኮይና ኣላ ማለት እዩ። እዚኣ ሕጂ ናይ ኣደይ ዘይነብ ቅርጻ እያ። ካብ ሓደ ፍላት ስእሊ ኢና ንሰርሖ መብዛሕትና። በዚ ኣጋጣሚ ከይረሳዕክዎም ንሚኒስትሪ ዜና ነመስግኖም ንፈቱ። ናይ ስእሊ፣ ናይ ገድላዊ ስእሊ ካብ ሚኒስትሪ ዜና ስለ ዝተሓባበሩና፣ ስለ ዝህቡና ንጨንፈር ስእሊ ብልቢ ነመስግኖም ማለት እዩ። ኣብ መወዳእታ ከምዚ ስእሊ እዚ ኮይኑ ትሪእዎ ዘለኹም ቅርጻ ኮይኑ ሬሊፍ 1D ዝነበረስ ናብ ሬሊፍ በብሴንቲሜተሩ ይፈላለ። ገሊኡ ብርኽ ይብል፣ ገሊኡ ከኣ እትው ዝበለ። ሕጂ ባዕልኻ ኢኻ ትመርጾ። እቲ ወረቐት እውን ይነግረካ ማለት እዩ። ላይት እንድሕር ኣለዎ በሪኽ ማለት እዩ። ሻዶው እንድሕር ኣለዎ ከኣ ዴፕዝ፣ ዕምቆት ኣለዎ ማለት እዩ። እቲ ዕምቆት በቲ ናይ ሻዶው ኢኻ ትረኽቦ። እቲ ብራኸ ከኣ በቲ ላይት ትረኽቦ ማለት እዩ። ስለዚ ከምዚ ኮይኑ ፍሬም እውን ገለ መሊኡ እንተወዲኡ ብቑዕ ስእሊ ኮይኑ ንምርኢት ንክበቅዕ ከኣኒ እዚ ፕሮሰስ እዚ ይሓልፍ ማለት እዩ። ሕጂ እዚ ብምሉእ እዚ ከምዚ ኮይኑ ንመበል 30 ዓመት መዓልቲ ናጽነት ኣብ ዝግበር ምርኢት ተዳሊና ኣለና ማለት እዩ። ካልእ እውን ቅብኣታት ክንውስኸሉ ኢና። ከምዚ እናበልና ኣብዚ በጺሕና ኣለና። በቃ ፈቱ። ካብቲ ክንሪኦ ዝጸናሕና ሓደ ገጽታ ዘለዎ ወይ ከኣ ክልተ ገጽታ ጥራሕ ኢልና ንገልጾ ስራሕ፣ እዚ ኸኣ ሳልሳይ ገጽታ ወይ ከኣ 3D ተባሂሉ ዝግለጽ ማለት እዩ። እዚ ኣሰራርሕኡ ካብኡ ቁሩብ ፍልይ ይብል። ስለምንታይ? ውጹእ ናይ ሓደ ነገር ቁመና ኩሉ እዩ ዝረአ ኣብዚ ነገር ማለት እዩ። ብኩሉ ዳይሜንሽን ትሪኦ፣ ብኩሉ ገጽታ ናይቲ ስእሊ ማለት እዩ። ኣብዚ ኣሰራርሓ ክንሪኦ ከለና ብዙሕ ክሳይ ኣለዎ፣ ውረድ ደይብ ኣለዎ። ምኽንያቱ ኣብዚ ዘይተወደአ ክንሪኦ ከለና ቴንዲኖ ኣሎ። ቴንዲኖ፣ ብሓጺሩስ ፋጉሮ ኣገዳሲ እዩ እዚ ቦታ ማለት እዩ። ክትሰርሖ ከለኻ ዝኾነ ናይ ሓጺን ምውጻእ ከጋጥመካ የብሉን። ሓጺን ኣለዎ ቴንዲኖ፣ መሊሱ ኸኣ ጨርቂ እውን ዝጠቕለሎ ኣሎ ማለት እዩ። ወይ ከዓ ካልእ ዝተፈላለየ ከም ዝጥዕመካ ማለት እዩ። እዚ ምስ ወዳእኻ ከዓ ነቲ ስጋ ተልብሶ፣ ወይ ከዓ ነቲ ዝፀንሐ ሓፂን ስጋ ናይ ምልባስ ክስታይ ከዓ ብጭቃ ትሰርሖ ማለት እዩ። ኣብዚ ዓይነት ስራሕ እዚ ዝያዳ ዕግበት ክህልዎ ክእል እዩ ኣብቲ ተዓዘብቲ። እቲ ትርጉሙ ከዓ ዝያዳ ብሰለስተ ገፅታ ልክዕ ትድህስሶ ከም ዘለኻ ኮይኑ ስለ ዝስምዓካ ዝያዳ ጦብላሕታ ክፈጥረልካ ይኽእል እዩ ኣብቲ ስራሕ ማለት እዩ። እዚ ጭቃ እንተሪእናዮ ዳርጋ ፅቡቕ ጭቃ እዩ፣ ዳርጋ ማስቲካ እዩ ዝመስል። ከምዚ ክኸውን ኣለዎ እቲ ጭቃ፣ ምኽንያቱ ንዓኻ ንክትሰርሕ እውን ክጥዕመካ ክኽእል ኣለዎ። ካልኣይ ኣብቲ እትሰርሖ ስራሕ እውን እቲ ጭቃ ክተሓሓዘልካ ክኽእል ኣለዎ። እዚ ልዕሊ ኣዋርሕ እዩ ዝወስድ እዚ ስራሕ እዚ። ኣዋርሕ ነዋርሕ ዝኣክል እቲ ጭቃ ከይነቐፀ ክፀንሓካ ክኽእል ኣለዎ። ብፌስታል እንዳሸፈንካ ማይ እንዳስተኻ እዩ እቲ ስራሕ ዝስራሕ። ክነቕፀካ የብሉን፣ ክወድቀካ እውን የብሉን። ኩሉ እንዳተጠንቀቅካ እዩ። ምኽንያቱ ኣብዚ እንተሪእናዮ ብዙሕ ጭቃ ተደሪቡ ኣሎ። እዚ ጭቃ እዚ ከዓ ክወድቕ የብሉን። ስለምንታይ? እቲ ዝሰራሕካዮ ይባላሾ ኣሎ ማለት እዩ። ከም ብሓድሽ ኢኻ ትምለስ ዘለኻ። ስለዚ ብዙሕ ጥንቃቐ እንዳገበርካ ኢኻ ኣብዚ ስራሕ እዚ ክትገብር ዘለካ። ንኸይነቕፀካ፣ ንኸይወድቀካ እንዳሸፈንካ፣ እንዳተኸናኸንካ እዩ ዝስራሕ ማለት እዩ። ኣብቲ ስራሕ ኣቲና ክንዛረብ እንተኾይና፣ ነዛ ስራሕ እዚኣ ክገልፃ እንተኾይነ ግን፣ እቲ መሳርሒታት ዝተፈላለየ ኣሎ፣ ዋላ ናይ ሓፂን መሳርሒ ኣሎ፣ ዋላ ናይ ዕንጨይቲ ኣሎ ማለት እዩ። እዚኣ ንኣብነት ሕጂ ባዕለይ እየ ፀሪበያ ማለት እዩ። ንኽጥዕመኒ፣ ምኽንያቱ ናብዚ ክትኣቱ ከለኻ ከምዚ ዓይነት መሳርሒ ክትጥቀም እዩ ዝበልጽ ማለት እዩ። ካልእ እውን ዝጸረብክዎ ኣሎ። እዚታት ሕጂ ኣይወዳእክዎን። ስጋብታ ዘድልየኒ ጸሪበያ ኣለኹ ማለት እዩ። ሕጂ ባዕልና ኢና ንጸርቦ፣ ብዙሕ መሳርሕታት ኣይረኸብናን ክንከውን ንኽእል ኢና። ግን ባዕልኻ ትጣበቦ እውን ይበልጽ ኣብቲ ስራሕ። ካብ መጀመርያ ካብታ መሳርሒትካ ስጋብታ ቅርጻ ባዕልኻ ክትገብሮ ክኸውን ከሎ ዝያዳ መቐረት ኣለዎ ኣብቲ ስነ ጥበብ ማለት እዩ። ዓሚቐ ሰሪሐ ኣይወዳእክዋን እውን ኣለኹ። ዝያዳ ክመራመረላ እየ ዝሓስብ ብሕጂ እውን ማለት እዩ። ምኽንያቱ እቲ ጽባቐ ናይቲ ይውክል ኣሎ ማለት እዩ። ቅርጻ ብፍላይ ንሓደ ሕብረተሰብ ይውክሎ ስለ ዝኾነ ብጥንቃቐ ክትሰርሖ ጽቡቕ እዩ። ምኽንያቱ ይውክለካ እዩ። ጽባሕ ንግሆ እውን ክውክል ይኽእል እዩ። እዚ ነቲ ህዝቢ ኤርትራ ክውክለካ ይኽእል እዩ። እወ፣ ብግዜ መልክዕ ክንሪኦ ከለና ከምቲ ኣቐዲመ ዝገለጽክዎ ዝነውሐ ዝሰራሕኻሉ ዝጸበቐ ክኸውን ግዴታ እዩ። ስለዚ እዚኣ ስጋብ 4 ወርሒ ወሲዳትለይ ኣላ ክሳብ እዛ ዘለኹዋ ማለት እዩ። እዚ ቀሪቡ ዘሎ ስራሓት ከኣ፣ እዚ ካብ ገማግም ባሕሪ፣ ብፍላይ ኣብ ዓሰብ እዩ ዘሎ። ኣብ ከባቢ ዓሰብ፣ ኣብ እሳተ ጎመራ ዝነደደ ማለት እዩ፣ እዚ ናይ ቮልካኒክ ኤርያ ዝርከብ ቦታ፣ ኣብ ዝርከብ ቦታ ዘሎ እማን እዩ። ዝነደደ እምኒ እዩ ማለት እዩ። ብእሳተ ጎመራ ዝነደደ እምኒ እዩ። ኣብቲ ከባቢ ከድና እምኒ ብምምጻእ ነቲ ትደልዮ ቅርጺ ትቐርጾ ማለት እዩ። ብኸምኡ እዩ ተሰሪሑ። እዚ ሕጂ ከምዚ ንሪኦ ዘለና እዚ ቅርጻታት ዝተፈላለየ ዓይነት ዘሎ፣ እዚ ንመርኣዪ እዩ። ማለት እዚ ተሰሪሑ ዘሎ ስራሓት ናይ መጀመርያ መወዳእታን ኮይኑ ዘይኮነ ክስራሕ ከም ዝኽእል ንምልክት ክኸውን ምእንቲ እዩ። መጀመርያ ከም ምዃኑ መጠን እቲ ስራሓትና ናይ መጀመርያ ከም ምዃኑ መጠን እቲ ስራሓትና፣ እቲ ንሰራሕናዮ ስራሕ በቲ እምኒ ተወኪልና ኢና ሰሪሕናዮ። ማለተይ ዝበሃላይ እንታይ እዩ? እቲ ንረኽቦ እምኒ ዓቐን፣ ቅርጺ፣ ነቲ እስኻ ትደልዮ መጠን ስራሕ ዘይክኣክል ይኽእል እዩ። ስለ ዝኾነ በቲ ዝረኸብናዮ እምኒ ነቲ እምኒ ዝምጥን ስራሕ ጥራሕ እዩ ተሰሪሑ ዘሎ። እዚ ንኣብነት ሕጂ እዚኣ ርኢናያ ዘለና ካብ ሓንቲ እምኒ ዝወጸት እያ፣ እዛ ናይ ቆልዓ ምስሊ ዘላ። እዛ ዓቐን እዚኣ ሕጂ ብዓባይ ክትገብራ እንድሕር ኮንካ፣ እቲ ዓቐን እምኒ ኸኣ ዓቢ ክትረክብ ክትክእል ኣለካ። ብኡ መጠን ከኣ እቲ ተመክሮ እውን ካብቲ ንእሽተይ ገለ ነገር ኣዋህሊልካ ዓቢ ስራሕ ከኣ ክትሰርሕ ከም ትኽእል ዘርኢ እዩ። እዚ ክትሰርሕ ከለኻ ካልእ እንታይ ኣሎ? ፎኪስ እዩ። እቲ እምኒ ክትጸርቦ ትኽእል ኢኻ። ካልእ ዓረ እምኒ፣ ማርብል ገለ ክትሰርሕ፣ እዚ ሓደ መንገዲ ክኾነና ይኽእል ይኸውን። ፍኹስ ዝበለ እዩ፣ ንክትጸርቦ ትኽእል ኢኻ። ምናልባሽ ዲቴይል ክትሰርሕ ኣይትኽእልን ኢኻ። ምክንያቱ ባብላት ኣለዎ፣ ከፋት ከፋት ስለ ዘለዎ፣ ዕሙቕ ዝበለ ዲቴይል ኣይሰርሕን እያ። ሓደ ቅርጺ ግን ኣቃውማ ክተምጽእ ከም ትኽእል የርእየካ። ክቡራት ተዓዘብቲ፣ ብኸምዚ ክንዕዘቦ ዝጸናሕና መስርሕ እምበኣር፣ እዚ ቅርጻታት ዝዳሎ፣ እዞም ኣብ ትሕቲ መኮንን ሓበሬታን ጎስጓስን ሚኒስትሪ ምክልኻል፣ ጨንፈር ባህልን ስነ ጥበብን፣ ኣሃዱ ቅብኣን ቅርጻን ዝነጥፉ ኣባላት፣ ብኸምዚ ክንዕዘቦ ዝጸናሕና ኣገባብ እዮም ስርሓቶም ዘዳልዉ። ከም ውጽኢት ናይዚ ኸኣ፣ ኣብ ዝተፈላለየ ኣጋጣሚታት ብዓይነቶም ፍልይ ዝበለ ምርኢታት ከቕርቡ ይረኣዩ። ቀጻሊ ንሰርሕ እንዲና፣ ንሰርሕ እንዲና ኔርና። ንምሳሌ፣ ከም በዓል ፈንቅል፣ ብሩራዊ ኢዮቤልዩ ናይ ናደው፣ መበል 25፣ ከምኡ እውን ናይ ውቃው እዝ፣ ናይ ናጽነት፣ ናይ ፌስቲቫላት ብምሉእ ኢና ንዳሎ። ሕጂ ከማን እዚ ኣጋጣሚ እዚ ረኺብናዮ ዘለና፣ መበል 30 ዓመት ናይ መዓልቲ ናጽነት ኢና ንዳሎ ዘለና። ከምኡ እውን መደባት ብዙሕ እዩ ዘሎ። ብሃገር ደረጃ ዝረአ ዓበይቲ ሓወልትታት፣ ቅብኣታት ፍልይ ዝበለ ንኤግዚቢሽናት ንገለመታት ብምሉእ ይዳሎ ኣሎ ዝኣኸዱ ማለት እዩ። ከም ዝረኣኻዮ ከዓኒ ንኣሽቱ መንእሰያት ኣለዉና ሓደሽቲ። ኣብ ጽቡቕ ሙድ እዮም ዘለዉ ንሳቶም። ገዳይም ከኣ ኣለዉ ኣብዚ እናተሓጋገዙ ኣብ ጽቡቕ ስራሕ ንርከብ ማለት እዩ። እዞም መንእሰያት ኣብ መኮነን ሓበሬታን ጎስጓስን ሚኒስትሪ ምክልኻል ምጥርናፎም ናይ ፈጠራ ተውህቦኦምን ዓቕሞምን ክፍትሹን ከዕብዩን ርሒብ ባይታ እዩ ዝፈጥረሎም። ብቓና ጥበብ ከዕልሉን ክተሓጋገዙን ምኽኣሎም ከኣ ውጽኢት ምጥርናፎም እዩ። እቲ ኣርትወርክ ከም ዝረኣኻዮ ብግሩፕ ተተሰርሐ ይበልጽ ማለት እዩ። እዚ ፕራይቬት ክትሰርሕ ኢልካ እንድሕር ሓሲብካ በይንኻ ክትውድኦ ኣሸጋሪ እዩ። በይንኻ ትጅምሮ እሞ ኣብቲ መወዳእታ ከም ዝረኣኹሞ ኣብ ካስቲ፣ ኣብዚ ናይ ቅርጻ ማለት እዩ፣ ኣብ ካስቲ ይኹን ኣብ ሞልድ ኣገባብራ ሰባት የድልዩኻ። ተሓጋጊዝካ እቲ ሓደ ካብቲ እናረኣየ እቲ ሓደ ካብቲ እናተረኣየ ባዕልኻ እናተመሃሃርካ ማለት እዩ። ስለዚ ቲም ወርክ ክኸውን ከሎ ይበልጽ ኣብ ኣርትወርክ ይብል ኣነ ማለት እዩ። ቅድሚ ሕጂ ናይ ቻይና ቁሩብ መዓልቲ ተማሂርና ነይርና። ሕጂ እዚኦም ቆልዑ እዚኦም ግን ትምህርቲ እንተትውሰኾም ዝያዳ እቶም ዝለዓሉ ብሉጻትን ኣፍረይቲ ነዛ ሃገር ማለት ንመጻኢ እንድሕር ርኢኻስ ኣብ ዝተፈላለየ ሃገራት ኬድካ ዝተፈላለየ ሓወልቲ እንዲኻ ትርኢ። ሕጂ እዚኦም ሰራሕቲ እዮም ንዕኡ። እዞም ሰባት እዚኣቶም ግዱሳት እዮም። ዝተፈላለየ ሓወልቲ ክሰርሑ ዝኽእሉ እዮም። እዞም ኣብዚኣ ዘለኻዮም እዚኦም ዕብይ ዕብይ ዝበሉ ካብኣቶም ዝለዓሉ ኮይኖም፣ እቲኦም ማእከሎት ከዓ ካብኦም ዝመሃሩ ኮይኖም፣ እዚ ክትርእዮ ዝወዓልካ ማለት እዩ። እቶም ዕብይ ዝበሉ ነቶም ንኣሽቱ ምህሩ፣ ከምኡ ግን ከምኡ ጥራሕ ኣኻሊ ዘይኮነስ ኮርሳት የድልዮም።